ሰላም ክቡራት ተኸታተልቲ ራድዮ ኤረና ንሎሚ ዓዲመ ዘለኹ ጋሻ ፕሮፌሰር ዓወት እዩ ፕሮፌሰር ዓወት ምልላይ ዘድልየኒ ኣይመስለንን ዳርጋ ንመብዛሕትኩም ተኸታተልትና ንፈልጦ ኢና ብቐጥታ ናብቲ ሕጂ ኣልዒልና ዘለና ኣርእስቲ ክንኣትዩና ሃገራዊ ዕርቂ መብዛሕትኡ ግዜ ብመለኽቲ ክመሓደራ ፀንሓ ወይ ድማ ድሕሪ ግጭታት ወይ ዝተፈላለዩ ምክንያታት ኣብ ጭቆና ፀንሓ ሃገራት ድሕሪኡ ስዕብ ከም መድረኽ እዩ እሞ ምናልባት ዝያዳ ዕሙቕ ዝበለ ኣፍልጦ እውን ስለ ዘለዎ ናብ ዓወት ክምለስ ዓወት ሃገራዊ ዕርቂ እንታይ ማለት እዩ ንሰምዖ ኢና ተደጋጊሙ ብተፈላለዩ ሃገራት ግን እንታይ ማለት እዩ ሕራ ማንኤል መጀመርያ ዝገበርካለይ ዕድመ ብጣዕሚ መስግን ቅንያት ኣውደ ኣመታት ምዃኑ ከዓ ንመላእ ህዝብና ኣብ ደገን ኣብ በረኻን ኣብ ደገን ኣብ ውሽጢ ዓድን ዘለው ርሑስ ሓድሽ ዓመት ርሑስ ቅንያት ኣውደ ኣመት ክብሎም ፈቱ ንዓኻን ቤተሰብካን እንኮላይ ሃገራዊ ዕርቂ ሓደ ሕጋውን ፖለቲካውን መስርሕ ተኸቲሉ ንሓደ ሕብረተሰብ ወይ ንሓደ ህዝቢ ወይ ካብ ኣትዮሞ ዘለው ሕማቅ ኩነታት ወይ ከዓ ከኣትውዎ ተገማጊሞም ዘለው ሕማቅ ኩነታት ንኸይኣትውዎ ከወግድሉ ዝኽእሉ ዓሚቑን ሰፊሕን ከም ዝበልካ ሕጋውን ፖለቲካውን መስርሕ እዩ እቲ መስርሕ ጥራሕ ዘይኮነ ውፅኢቱ እንኮላይ ነቲ ዝሓለፉ ሕማቅ ተመክሮታት ንኸይድገም ዋሕስ ዝገብር ወይ ዋሕስ ዝኸውን ፖለቲካውን ሕጋውን መሳርዕ ዝተክል መስርሕ እዩ ከም መስርሕ ከዓ ልዕሊ ኣብ ምቕጣዕ ናይ ገበነኛታት ወይ በደልቲ ኣብ ምኽሓስ ናይ ግዳያት ወይ ኣብ ምኽሓስ ናይ ተበደልቲ ዘቐድም ኣብ ምሕዋይ ናይ ሓደ ሕብረተሰብ ዝፅዕት ንመፃኢ ዝጠመተ ወይ ንመፃኢ ከውሕስ ዝእምት ፖለቲካውን ሕጋውን መስርሕ እዩ ኢለ ክጅምሮ ይመርፅ ኣብ ትሕቲ ጭፍለቃት ዘለው ሕብረተሰባት ጥራሕ ዘይኮነ ብኩናት ወይ ብረፅሚ ዝሓለፉ ሕብረተሰባት ወይ እውን ኣብ ውሽጢ ረፅሚ ወይ ከዓ ኣብ ውሽጢ ናይ ጎነፅ ሃዋህው ዘለው ህዝብታት ወይ ሃገራት ወይ እውን ኩሉ ኣፍ ደገ ሓርቢትዎም ናብ ኩናት ዘምርሕ ኣንፈት ወይ ናብ ጎነፅ ዘምርሕ ኣንፈት ቁሉዕ ኮይኑ ምስ ዝረኣየ ሓደ ሕብረተሰብ ናቱ መራሕቲ ክብለካ ከለኹ ምሁራት ክኾኑ ይኽእሉ ፖለቲካውያን መራሕቲ ክኾኑ ይኽእሉ ናይ እምነት ይኹን ባህላውያን መራሕቲ ክኾኑ ይኽእሉ መራሕቱ ልቢ ዘዕበዩ ለባማት ተኣኪቦም ኖ እዚ ንኸዶ ዘለና ናብ ሓደጋ ከብፅሓና ስለዝኾነ ኣቐዲምና መእለይ ንግበረሉ ተባሂሉ ዝግበር እዩ ኣብ ትሕቲ ጭፍላቃት ዘለው ሕብረተሰባት ጥራሕ ዝገብሮ ኣይኮኑን ንኽብል ኢለ ኦኬ እስከ ምናልባት ኣብ ናይ ኤርትራ ክውንነት ንመለስ እሞ ኣብ ኤርትራ ሃገራዊ ዕርቂ ክግበር እዩ ወይ ገበር ኢልካ እንድሕር ዳኣ ከመርእስቲ ተላዒሉ መን ምስ መን እዩ ሃገራዊ ዕርቂ ዝገብር ኣብ ኤርትራ ኤርትራዊ ምስ ኤርትራዊ ብሰፊሑ ኩሉ ግዜ ንብዙሕ ሰብ ትሕርብቶ ዓባይ ሕቶ እያ እዚኣ ኤርትራዊ ምስ ኤርትራዊ ክብል እንከለኹ እቲ ሃገራዊ ዲና ንብሎ ዘለና ኩሉ ሃገራዊ ዝኾነ ዝሕቀፈሉ መስርሕ ክኸውን ኣለዎ ንኩሉ ዝሓቐፈ ክኸውን ክኽእል ኣለዎ ንኩሉ ክንብል እንከለና ሕጂ እቲ በዳላይን እቲ ተበዳላይን መን ይበዳላይ መን ተበዳላይ ብዘየገድስ እቲ ዝተሓተ ናይ ሓባር ረቋሒ ኤርትራውነት እዩ ኤርትራዊ ምዃን ኣብዚ ሕጂ ንብዙሕ ሰብ ዝሕርብቶ እንታይ እዩ ምዚኣቶም ንሕና ከምዚ ክንገብር እዞም ከምዚ ዝገበሩስ ንሕና ሕጂ ክንዕረቆም ዝብል ዓይነት ሕቶ ዝመልኦ ወይ ብሕቶ ምምላስ ናይቲ ሕቶ ኣሎ እዚ ሕጂ እንታይ ይጠልብ ቀዳምነት ሃገራዊ ዕርቂ ምስ ነብስኻ ምትዕራቕ እዩ ዝጠልብ ምስ ነብስኻ ምትዕራቕ ክንብል ከለና እንታይ እዩ ብነቐፈታዊ ዓይኒ ናይ ገዛእ ርእስኻ ተመክሮን ናይ ገዛእ ርእስኻ መረዳእታን ኣረኣእያን ርኢኻ ካብኡ ነፃ ናይ ምዃን ካብኡ ነፃ ናይ ምዃን ክንብል ከለና ግን ኣብኡ ጠጠው ንምባል ዘይኮነ ብኡ ዓይነት ከዓ ብኡ መንፅር ከዓ
كله أبال حبرتسب كان مرأي يدلي إذا خو إنه حجزي بتي ثيوري ويك بتي سفي حرفة في سؤلك خون كله طلع كنبل كلنا نحنا إيرتراويان نزحلفه سوسة 7 عامتات بناي جونت مسرحاتنا هنحلف سنحنا إذا ناي جونت مسرحات أنصار ناي وصا حيل كخون يخل أنصار حدنا مليئو تمكرتات لنا كاب وقع حد كبل كله حجي بقول استخايده كاب سوسان حمشتن تقال له حرنة إيرترا أنصار حركة زقبورو متقعت كخون يخل أوشت تقال له حرنة إيرترا زنبر جونت كخون يخل كاب تقال له حرنة إيرترا استفليو هجراويان حيلتات أوشت يخون نساتهم مستمروا أنصار تقال له حرنة إيرترا زنبر كخون يخل تقال له حرنة إيرترا تدفي أنا في سودان مساعته تاب 80 حدن أوشتي تي أبميدا سترف هاجراو حيلي حزباو جنبار مالتي أوشت زنبرو نايجونت مسرحات كخون يخلو حزباو جنبار حرنة إيرترا يكون تقال له حرنة إيرترا أبلع لي سلماو حزبي زقبرو زنبرو جونت كخون يخل حرنته قالسي أب عوت مس بتصحي هاجر مستمسرتت منجستي مس مسرتنا خم حزبي اتي حزباو جنبار زمرحو حزباو جنبار حرنة إيرترا زمرحو منجستي أبلع لي حزبي زكايدو وي زكايدو زنبر مسرحات كخون يخل حزباو جنبارنا بهقدف تغيرو كاب 94 ندحر مالتي نحنا لولاونتنا تمسريتو ترغاغيصو دحرو ز سعابه بفلاي سب زاربلو حجي 2000 حدن مسكرم 18 2000 حدن دحريون سعابه ጭፍለቃ ናይ መንግስቲ ክኸውን ይኽእል ቅድሚኡ ግን ናይ ምድረገነት ኣይኮነትን ነይራ ሃገርና of course ዓቢ መስገደል ሰጊርና ዓቢ ስምብራት ሓዚልና እኳ ንምበር ብመንፅርቲ ዝተዓወትና ዝተጎናፀፍና ዓወት ነቲ ስምብራት ከነሕውዮ ንፍትን ነርና ወይ ክንሽፍኖ ንኽእል ኢና እቲ ሕቶ ግን ሸፊንካ ክሕለፍ ዘለዎ ይኮነን ንሓደ ቆስሊ ካይ ጎዳእካዮ ኣይሓውይን ክትሓፅቦ ኢልካ እትጎድኦ ኢኻ ስለዚ እቲ ክሳብ 2001 ዝነበረ መስርሕ እውን ብነቐፌታዊ ዓይነት ራእዩ ዝተበደሉ ወገናት ሕብረተሰብ ኣለው እቲ ኩነታቶም ክፅናዕን ተመክሮኦም ክስነድን እዚ ብምሉእ ሕጂ ብዘይቲ ናይ ወፃኢ ወገን ኢና ንዛረብ ዘለና ኣብ ሓድሕድና ዝገበርናዮ ወይ ዝሓለፍናዮ መስራሓት ኢና ንዛረብ ዘለና እዚ ከማርእስታት ኣነ ከም ናይ ታሪክ ተመራማራይ ብላዕሊ ኮይኑ ክሪኦ ከለኹ ክኸውን እንከሎ መን ምስ መን ይዝዕረቕ ኣይኖት ኣርእስታት እዮም ብመስርሕ ሃገራዊ ዕርቂ ዝሓልፉ እንታይ ዓይነት መዓልቦ ወይ ከዓ እንታይ ዓይነት ፍትሓት ነናይ በደላት ወይ ነናይ መስራሓት ንዝብል ሕቶ ግን ንሕና ከም ሕብረተሰብ ንሕና ከም ህዝቢ ምሁራትና ክኢላታትና ለባማትና መራሕትና again መራሕትና ክብል እንከለኹ ሕጂ ናይ ፖለቲካ መራሕቲ ጥራሕ ኣይኮንኩን ዝም ዘለኹ ባህላውያን መራሕቲ ኣለውና ናይ እምነታት መራሕቲ ኣለውና ናይ ፖለቲካ መራሕቲ እውን ኣለውና እዞም ኩሎም መራሕቲ ምስ ምሁራትን ምስ ለባማትን ምስ ክኢላታትን ኮፍ ኢሎም ተዛትዮም ኣይኖት ኣርእስታት እዮም በዚ መስርሕ እዚ ዝዳነዩ ወይ ከዓ ኣብ መዓልቦ ዝበፅሑ ኣይናይ መስራሓት ከ ብናይ ቀጥታ ናብ ቤት ፍርዲ ዝኸይድ ሕጋዊ መስራሓት ይኸዱ ከምኡ ንክንገብር ከዓ ዓቕሚ ኣለና ዶ የብልናን ምስ ዘይህልወና ኸ እንታይ መሰጋገሪ ፍትሓት ንኽተል እንታይ ዓይነት መዓልቦ እዩ ከዘዋፃፃና ከም ሕብረተሰብን ከም ሃገርን ዝኣመሰሉ ዓበይቲ ዓንዴላት ናይቲ መስርሕ بحدا مهورة بيونيفرسيتي كوفيلو زودو ايكونن بناتنا كإلاتاتن لباماتن مهوراتن مرحتن تقيسو ويتندفو ناي حزبنا باين ويكا ناي حزبنا كرعمو خيل الله حزبنا ناتي كبلو خيل منتي اتمسرحن اتوصيتن حزبنا زوننو منتي كون حزبنا ساتفلو مسرح كوينو زوداء እዩ
بحدا مهور بحدا فلاط يبهالي بحدا بعل باجلات راح زودا أيكون نخبل كايله إذا جن أبزي أنا قريتها بروفيسور عود كورتزا كان زياجن من البات حنت عباي بوينت امتحان لها من مسماني زعرة إرتراوم سي إرتراوي كان من البات حدا وجنتي في الله بسلطان بوليتيكا وسلطان حيز زلو قداماي نعرقي دلو تزي كويدو معناته ويكا نسغغار زلو سلطان نعرقي من تن بايتا خطاطح كسغاغر دلو تزي كوينو كوني خلدي ويس كم تيوري تراينا نزاربول زلنا ابي افران ابنت وسيد ناس اتبي افرا زلو سلطان بريزيدنت إسياس أفورقي سلطان كركب بدحريو هاغراو عرق خكايد دلو ايكونن سلازي كتغبر يكال سلطان مركب قدما خونت ايكونن هاغراو عرقي سلطان مركب جن كم وصيتي خرا زلو امبر كم قدما خونت نختاتو ايكونن ስለዚህ እዚኣ ተጠንቂቕና ክንሪኦ ተቀደም ተኸተልና ይትመስል ከይተረከበ ሕጂ ሙዕርቀ መን ምስመን ኣብ ትብልቲ ንኣብነት እቲ ኣብ ስልጣን ዘሎ ሓይሊ እሱ ከየተኻ ማለት እዩ ዕርቂ ክግበር ናይ ግድን ኣይኮነን ናይ ግድን ኣይኮነን ፅቡቅ ሓደ እቲ ቀንዲ በዳሊ ንብሎ ዘለና ስርዓት ክሳብ ዝኾነ እቲ ቀንዲ በዳሊ ዘይሳተፈሉ መስርሕ እንታይ ዳኣሉ እዚ ሕጂ ኣብዚና ሕጂ ትብዓት ሃሊና ይቕረና ይምባል መንፈስ ሃሊና ማዕዲና ጠሚትና ንሕብረተሰብና ንሃገርና እዚ ዝሓይሽ ኢልና እቲ ከቢድ ዝመስል ሓያል ስጉምቲ ሓያል ዝላ ንቅድሚት ክንወስዶ ዘለና እዚ ከዓ እቲ መስርሕ ሃገራዊ ዕርቂ እቲ ዝዓበየ ፆሩ ኣብ መን እንተይልካ ኣብቲ ተበዳሊ እቲ ተበዳሊ ነቲ በደል ፀይርዎ ክነሱ እቲ ተበዳሊ ከዓ ሕድገት ግበር ዝበሃል ዘሎ ሕጂ እዚ ሕጂ እቲ ዳብል ጾር ነቲ ተበዳሊ ዝኾነ ሃገራዊ ዕርቂ እዚ ኮይኑ ግን ኣብኡ ዝምርኮስ እቲ ስርዓት ሕራ ይብል ዶ ኣይብልን ከዓ ብመሰረቱ ሓደ ስርዓት ሓደ ሰብ ወይ ሓደ ናይ ሕብረተሰብ ሓንሳእ ንሓደ ነገር ጠሊቡ ዘተግብሮ ነይሩ እንተዝኸውን እቲ ስርዓት ብመሰረቱ እውን ኣብዚ ደረጃ እዚ ኣይመወደቕና ነርና እቲ ዘለናዮ ደረጃ ሕሰም ክንምታይ ምዃኑ ኣነ ንዓኻ ይኹን ህዝቢ ኤርትራ ክገልፀሉ ኣየድልየንን እዩ ኣብ ውሽጢ ዘሎ ይኹን ኣብ ደገ ዝፀገብናዮ ሕሰም ስለ ዝኾነ እስቲል ዘለናዮ ምረት ስለ ዝኾነ ስለዚ ኣነ ከምዚ የድልየኒ እዩ ከም ዜጋ ኢለ ዝስማዕ እንተዝኸውን ወይ ሓደ ሕብረተሰብ ንሕና ንብደል ኣለና ተባሂሉ እሞ ቀፅበታዊ ለውጢ ዝመፆ ነይሩ እንተዝኸውን እቲ ዘለና ስርዓት بمسرته إذن زاربلو زلنا هجراو عرقي أي مدلنا بمسرتون أبز وديقنا زلنا درجة أي مودقنا سلازي السرعات دقيمنا دقاقيمنا كنت قلب بزتخأل من قدي كنت قبرو معرز خألنا تسقط خنقبر ببز سلطنا مالتي قال لنا ما انت سرعات حراي إلو معرنا أبتات أربيزا خوفيلو خمزيقاتات أخبيرو بإيتونا سميعو كتكبرو زدالو نتسرعات مألي تقاملو انتخون كهاقراوي عركي هاقراوي يكونن بوليتيكاوي عركي كندي بوليتيكاويان حايلتات أبستفلا لي هاقرات عركي قبريو إتا عركي جن بوليتيكاو مسارحي زخون እቲ ፖለቲካዊ መሳርሒ ከዓ እቲ ኣስገዲድዎ ዘሎ ፖለቲካዊ ሃዋሁ ክሳብ ዝእለ ጥራሕ ዝኸውን እምበር ነባሪ ፍታሕ ዘምፅእ ኣይኮነን እቶም ሎሚ ሃገራዊ ዕርቂ ኢሎም ዝተሰማምዑ ፖለቲካውያን ሓይልታት ፅባሕ ኣብ ድቕ ዝበለ ደልሃመት ክሸሙኻ ይኽእሉ እዮም ኣነ ዝብሎ ዘለኹ የድልየናዩ ከም ሕብረተሰብ ከም ሃገር ዝብሎ ዘለኹ ሃገራዊ ዕርቂ ግን እቲ ኣብ ጎደናታት ናይ ከተማታትና ይኹን ኣብ ገጠራትና ስኒት ኣብ ሕብረተሰብና ብምስፋን ውሕስነት ውሽጣዊ ሰላምን ተገዛእነት ናይ ሕጊ ናይ ዝኾነ ኣብ ስልጣን ዘሎን ኣብ ስልጣን ዝመፅን ዘውሕስ መስርሕ ዝብል ዘሎ ኦኬ ኣብዚ ግን ምናልባት ምድንጋር ከይፍጠር ኣብ መንጎ ኣብ ኤርትራ ኣብ መንጎ ሕብረተሰባት በውራጃ ይኹን ብቀቢላ ብሄር ብዝኾነ ወይ ብሃይማኖት ግጭት የለን ማለት ክሳዕ ንሃገራዊ ዕርቂ ዘምርሕ ወይ ናብ ዕርቂ ክኸይድ ኣለዎ ዝበሃለሉ እቲ ዝዓበየ ዕርቂ ኢልና ንዛረበሉ ዘለና እቲ ኣብ ኤርትራ ንነዊሕ ዓመታት ስልጣን ሒዙ ዘሎ ቀድሚኡ ዝነበረ ኣቐዲምካ ዘልዓልካዮ ኩናት ሓድሕድ ዘለዎ እዚታት ፖለቲካዊ ሓይልታት እዮም
مزون بوليتيكا وحالتات نت هزبي حدقت كجبر الله تبلو لقات زقاومو زلو هزبي حدقت كيرون عرقي قمت الله تي بنصارو ግን تጨፍሊቁ ኣሲሩ ቀጥቂጡ ማለት ነዚ ኩሉ ውርደታት ጽሕዎ ዘሎ ስርዓት ከይወደቀ ድማ ወይ ከይተኣልየ ድማ ንዕርቂ ድሉ ኣይኮነን ስለዚ ዕርቂ ክህሉ ተኮይኑ መጀመርያ ስቲ ኤርትራ ዘሎ ስርዓት ክወድቕ ዲ ዘለዎ ክድነት ከለዲ ዘለዎ መጀመርያ ኣብዚኣ ሕጂ እቲ ስርዓት ምስ ፖለቲካውያን ሓይልታት ኣይኮንኩን ዝብለካ ዘሎ ከዓ እቲ ስርዓት እቲ ሃገር መሪሑ ስለ ዘሎ ምስ ህዝብና ምስ ኩሉ ተጨፍሊቁ ዘሎ ህዝብና ምስ ኩሉ ኣደራዕ ናይዚ ሕሰም ተሰኪሙ ዝኸይድ ዘሎ ህዝብና እሱ ከዓ ፖለቲካውያን ሓይልታት ጥራሕ ኣይኮኑን ኣብ ፖለቲካ ተጠርኒፉ ብጎነፅ ድዩ ብሰላማዊ መንገዲ ድዩ እንታይ ብዘየገድስ ኣብ ፖለቲካ ተጠርኒፉ ዝሰርሕ ናይ ተቃውሞ ሓይሊ ኣሎ ኩሉ ኣብ ልዕሊ ህዝብና ዝወረደ በደል ግን እዚ ናይ ተቃውሞ ሓይልታት ይውክሎ እዩ ክንብል ኣይንኽእልና ልክዕ እቲ ጨፍላቕ ስርዓት ይውክሎ እዩ ክንብል ከም ዘይንኽእል ስለዚ ኣነ ዝብል ዘለኹ እቶም ፖለቲካውያን ሓይልታት ኣብ ፖለቲካዊ ጽላላት ጠርኒፎም ዘለው ነናቶም መደባትን ነናቶም ፕሮግራማትን ስትራቴጂን ኣለዎም ኣነ ኣባሎም ከም ዘይኮንኩ መጠን ኣብ ፕሮግራማቶም ይኹን ኣብ ኣጀንዳኦም ክዛረብ ኣይክእልን እየ ከም ነቃፊ ከም ተዓዛቢ ከም ዜጋ ጥራሕ ክዛረብ ዝኽእል እዚ ዝብሎ ዘለኹ ሰፊሕን ዓሚቑን መስርሕ ግን ኣብ ሞንጎ ኩሉ ሕብረተሰብ ዘሎ እሾኽ ዝኣሊ ቁስሊ ዘሕዊ ንተበደልቲ ማእከል ገይሩ ተመክሮኦምን ቁስሎምን ሕውየቶምን ማእከል ገይሩ ንሰላም ስኒት ናይ ሕብረተሰብን ሰላም ናይ ሃገርን ዘውሕስ እዩ እዚ ግን እንታይ ኢልካ ንኣፅቢቓ ኣገዳሲት ነጥብያ ሕብረተሰብናሲ ብሃይማኖት ብኣውረጃ ብዓሌት ኣይኮነን ዝናወጥ ዘሎ ኢልካ ፅቡቅ እቲ ሽግር ግን እዚ ስርዓት ብዘውረዶ በደል ብዙሕ ክፋል ናይ ሕብረተሰብና ሃገር እንታይ እያ ኣብ ዝብለሉ ደረጃ በፂሐ ብርግፅ ከዓ እዚ ሃገር ሓንቲ ይኮነቶ ፅላል ክትኮኖ ዋሕስ ክትኮኖ መርሃዊት ክትኮኖ መስተርሆት ካብ ሽግራት ክትኮኖ ወለድናን ዓበይቲ ኣሕዋትናን ኣሓትናን ሰፍ ዘይብል ዋጋ ከፊሎም እቲ ግርምቢጡ እንኮላ እዞም ሎሚ ዝጭፍልቁና ዘለው ማለት እዩ ሰፍ ዘይብል ዋጋ ተኸፊሉ እታ ሃገር ግን ፕሬደቶሪያ ኮይናቶ ነቲ ሕብረተሰብ ሃዳኒት እያ ኮይናቶ በዳሊት እያ ኮይናቶ ከማምሳይኡ ብዙሕ ሰብ ኣብ ትሕቲ ሃገራዊ መንነታት ፅላል ክደሊ ባህርያዊ ኮይኑዎ ከም ውፅኢቱ እዩ ከዓ ብኣውራጃ ክዛረብ ትሰምዖ ወላ ብሃገር ኢሉ ዝጀመረ ምልኣዓላት ኣብ ኣውራጃ ኣብ ትሕቲ ሃገራዊ ስምዒታት ይኹን ኣብ ሃይማኖት ይኹን ኣብ ካልእ ክጠራነፍ ትሪኦ እዚ ሓደ ከም ዲናይ ክንገብሮ ዘይንኽእል ክውንነት ኢልና ንወሰዶ ካልኣይ ባህሪ ናይ ጭፍለቃ እሞ ንርኣዮም ምልስ ኢልና ንድሕሪት ሕጂ ስርዓት ህግደፍ ኣሎ ከም ስርዓት ከም ፖለቲካዊ ሓይሊ ህግደፍ እዩ ከም ፖለቲካዊ ሓይሊ ብሎ ከም ውልቀ ምልቂ ከዓ ፕረዚደንት ኢሳያስ ክንብል ንኽእል ኢና ፕረዚደንት ኢሳያስን ንዕኡ ዘኽእልዎ ዘለው ኣዘዝቲ ሰራዊት ይኹን ኣዘዝቲ ናይ ፀጥታ ሓይልታት ይኹን ናይ ፖለቲካዊ መሳርዕ ገለ ክንብል ንኽእል ኢና እቲ ሰንሰለት እንዳወረደ እዩ ዝኸይድ ኣብ መወዳእቱ ንዓኻ እቲ ዘእሰረካ ንዓኺ እቲ ዝቐጥቀጠኪ ንዓኻ እቲ ሕሰም ዘምረልካ ዘሎ እቲ ጎረቤትካ እቲ ሓውካ እቲ ሓውኪ እቲ ወዲ ሓትነኻ እታ ጓሎሞኻ እዮም ብካልእ ኣዘራርባ እቲ ስርዓት ኣብቲ ዝተሓተ ፅፍሒ ናይ ሕብረተሰብ ወሪዱ እዩ ብመጋበርያ ናይ ጎረቤትካን ከማኻን ዝኣመሰሉ ዜጋታት ዝጭፍለቐካ ዘሎ ዝቐጥቅጠካ ዝስውረካ ዝቐትለካ ዘሎ ሕጂ ንሕና ለባማት ምሁራት ሰባጅላ ተባሂልና ካልእ ተመክሮ ዝረኣና ገለ ምለታት ተባሂልና ወት ስርዓት እንተዘየገድዶ እቲ ሓወይ እቲ ሓፍተይ ከምዚ ኣይመገበረትንን ክንብል ንኽእል ኢና
زبلون يسألون يخونوا يوم لبامات مهورات أسفي حمزة حسبه بحرنا يود سبقن اتي مسرتها بحرنا يود سبقن حنا كفدي يدلي نئساس نهدف نتي جنرال أيتراخبولون يخا تعدل مسترخبه اتبقطتا أبلع عليها أدرع زورده أبلع علي ويابلع عليها إخا كتم عرارة فتن أبزي أي حجية اتهسنيت نايتا حبرة سب كتبتن تجمر مغنياتو شح جيزي أنا يبدل شح جيزي يقاطقتها نسخة قطقطني مس مصحا نسخة حنا خدفدم مس مصحا أنا نفسي تكالخل كدليه إزي خا تخال بحر ناي حبرة سب ناي دق سب بحري انت يبدلك بزي يقدس حنا خدفدي ويكا خدبدلني مس مصحا ويكا خدكالخل نفسها أبتدالولو أوان أنا خا نفسي ككالخل كفتني أبزي حجي مدنقار كيتفتر مونغو زنبقت نداتا بوينت مالت حنا من فدداي كيتخون كن اتي قبل زفتصم سب هاغراو عرقي يكايدالو مالت قبل زفتصم سبات افرد قريبو كسع نحلفت نموت زيفردلو بايتا يفتر مالت دي هاغراو عرقي قبل زفتصم سب يقطعن مالت دي فتح يلن مالت دي اغريتها طراي دي بتعم صبغت نطبي ግን እታ ስኒት ዝብለካ ዘለኹ ከመይ ኢላ ከም ትብተን ከሪኤካ مش لك تي استبدل نتبقطت هزبدلو يزري نتبقطت هزبدلو يخ اخر كبلو زخل جنرال كوستو بريزيدنت إسياس ايرك بولو منيتي بقطت هزبدله اتي بقطت هزبدله نفسه كالخل كدلي قنعنت نايت تبدل بزي قدس مالتي ابز حجي نعها زمسلكا نعها واحد زخونكا نعها زكالخل الكا خدلي እታ ሃገርካ ኦሬዲ ኣይኮነትን ኢልና ኣለና ንብዙሕ ክፋል ናይ ሕብረተሰብ የላና ይኮንኩን ዝብል ዘለኹ እታ ሃገር ከም ኤርትራ ኮንኩን ዝብል ዘለኹ እቲ መንግስቲ ከም ስርዓት እዩ ዝብለካ ዘለኹ ስለዚ ወዲ ዓድኻ ወዲ ሃይማኖትካ ወዲ ቀቢላኻ ኢኻ ትደሊ ንስዩ እቲ ዋሕስ ዝኾነካ ከምኡ እንዳበለ እንዳወረደኻ እሱ ከዓ መወዳእታ ኣይኮነን እታ ሸርታሕታሕቲያ ምስ ጀመርናያ መወዳእታ የብላ ካብ ወዲ ኣውራጃኻ ወይ ከዓ ወዲ ዞባኻ ካብ ንኡስ ዞባ ንኡስ ኣውራጃ عدي اندابلكا ناب ود حاوبوي قال حاوبوي ناب حوي ناب انا تورد مالتي مودعتا يقولون تي مبتتا كابزي نخندحن اتينا لنا مالتا يخونن كابو نخندحن جن نختلو مسرح هاغراو عرقي ابزي جن حجي ازي اقداسي نطبنتي خازلخا كلهم زبدلو نص اديوم زخدو زبل حتوي ናይ ግድና ይኮነ ነፃ ክኸዱ ከመይ ጌርና ንቅይሶ እቲ መስርሕ ሃገራዊ ዕርቂ ወሳኒ ሕጂ ብዚ ኣነ ኮፍ ኢለ ኣብ ኣይቨሪ ታወር ዝውድኦ ይኮነን ኣብ ዩኒቨርሲቲ ኣነ ይኹን ኣብ ኤርትራ ዩኒቨርሲታት ኮሌጃት ዘለው ሰባት ኮፍ ኢልና ንውድኦ ይኮነን እንታይ ማለት እየ እንታይ ደረጃ ናይ ተወሪዱ ዘሎ በደል بسمعت زي خونه ودعاونات ترايو كاب كندزي كساب كندزي وي بزن بتن مخنياتات تفصموا بدلات بز مسرح زي يخدو اذن كم رقاحي زي مالو تكبارات جن نابيت فردو يخدو الكا تزاربولو من توسنو من بروجرامات الو هاغراو عرقي من ينزز كال صنحني كال زي اقداسي تنطبس لزخونت بزح انفتات سلازلو كال انت هلو مسلكا نابيت فرد نخيد حراي نبل نعو كداني زخل فرداو بقعات فرداو اكل علنا ديخن حدا خابتي ጨፍለቅቲ ስርዓታት كهلو زخلهم مخنياتات انتايو رقاحيتات انتايو اتي سرعات هاجر سرعات فتحي اب حدا هاجر دخوم وي لحلحو مصنحو وي كا اب مسرح نايزي ጭፍለقه كومبليتلي مماتو وي مدحاخو نايتي سرعات فتحي اب كمزي زبل هواو كاب كمزي እንዳወጻها خلخا ناي بحقي قنع فرداو اكل قنع فتحاو اكل الكاديو زبل نفسه زخا خلق ارسلو انت زي حلوكا اتي
ክፍረድ ኣሎ እትብሎ በደለኛ ከመይ ደኣልካ ሞ ክትገብሮ ምክንያቱ ፍትሒ ዕውሩ ዝበሃል ብምክንያቱ ንኩላትና ብማዕረ ዝርአና ስርዓተ ፍትሒ እንተዘይብልና ነቲ ሎሚ ዝፍፀም ዘሎ በደል በዳሊ ቀይርካ ብሽም ካልእ ምቕፃሉ እዩ ንሱ ከዓ ንኻይከውን ኢኻ ሃገራዊ ዕርቂ ትኽተል ስለዚ እቲ ቀዳምነት ናይ ሃገራዊ ዕርቂ እቲ በዳሊ ዘይኮነ እቲ ተበዳሊ ዝበልኩ ከዓ ቀዲመ ክጅምር ከለኹ እቲ ተበዳሊ ካብ ዝተፀፍዐ ክሳብ ወግሐ ፀብሐ ዝተጨፍጨፈን ባስገዳድ ዝተሰወረን ዝተቐትለኒ ናቶም ንሳቶምን ናቶም ብቐጥታ ዝምልከቶም ስድራ ቤታቶምን ደቆም ይኹን ወለዶም መፃምድቶም ሰብኣያ ወይ ሰበይቱ ከምኡውን ናቶም ኔትወርክ ናቶም ኮሚዩኒቲ ናቶም ስድራ ቤታትን ኮሚዩኒቲታትን ንዚኦም ኢና ከነቐድም ዘለና ንሳቶም እዮም ብሶላ ወይ ከዓ ኮምፓስ ናይቲ መስርሕ ክኾኑ ዘለዎ ንዓዓቶም ብምሕዋይ ንዓቶም ሕጂ ነቲ ዝሞተ ክትመልሶ ይትኽእልን ኢኻ ነቲ ህሉ ስድራ ቤቱ ናቱ ፍቁር ግን እንታይ ትገብረሉ ሓደ ነቲ ዝተጨፍጨፈ ነቲ ዝተቐጥቀጠ ነቲ ዝተፀፍዐ ነቲ ዝተሰደ ነቲ ተመክሮ ነቲ ናይ ሕሰም ተመክሮ ክድምስሶ ኣይትኽእልን ኢኻ ግን ከመይ ጌርካ ትክሕሶ ማቴርያላዊ ካሕሳ ሓደ ነገር እዩ እቲ ሕብረተሰብን እቲ ሃገርን ክሳብ ዝኽኣሉ ማቴርያላዊ ካሕሳ ክትገብር ሓደ ነገር እዩ እቲ ዝዓበየ ካሕሳ ግን ነቲ በደል ከም በደል ኣሚንካ ሬኮግናይዝ ጌርካ ሞራላዊ ደበስ እዩ እቲ ዝዓበየ ደበስ ማቴርያላዊ ደበስ ዘድልዮ ክፋል ሕብረተሰብና ከም ዘሎ እንዳኣመና ከም ሕብረተሰብ ከዓ ዓቕምና እንዳገበርና ነቲ ደበስ ዘድልዮ ክንድብስ ነቲ ብማቴርያል ዘይድበስ ዘይምለስ ዕንወት ግን ሞራላዊ ደበስ ኢና ንገብረሉ እቲ ሞራላዊ ደበስ ከዓ ካብ እወ ተበዲልካ ይቕሬታ ካብ ምባል ክሳብ እዚ ተመክሮኻ መሃሪ ኮይኑና ኣሎ እሞ ኣይክንደግሞን ኢና ኢልካ ተመባፂዕካ ንኻይድገም ዘኽእሉ ንኻይድገም ዝከላኸሉ ፖለቲካውያንን ሕጋውያንን መስርሓትን ትካላትን ምትካል እዩ ኣብ መስርሕ እዚ ሕጂ ደረጃታት ናይ በደል ኣለዉ እቶም ደረጃታት ናይ በደል ካብ ሞራላዊ መግናሕቲ መቕፃዕቲ ብካልእ ኣዘራርባ ሸይሚን ማለት እዩ ንሶም ይቕሬታ ዝሓትሉ ክሳብ ማቴርያላዊ መቕፃዕቲ ወይ እውን ማእሰርቲ ክኸውን ይኽእል እዩ ንሕና ብቑዕ ስርዓተ ፍትሒ እንተልዩና ማለት እዩ ወገን እስከ ኣባ ምናልባት ኣብ ኤርትራ ዘሎ ስርዓት ንኩሉ ትካላዊ ቅርፂ ዘለዎ ኣብ ኤርትራ የለን ኩሉ ፈሪስ እዩ ንበል እሞ ፅባሕ ንጎ እዚ ስርዓት ብዝኾነ ኣጋጣሚ ተኣልዩ ወይ ወዲቑ ሃገራዊ ዕርቂ ከምዚ ከዋሃድ ዝኽእል ኣካል መን እዩ ብኸመይ እዩ ዝዋሃድ እስከ ካብ ናይ ካልኦት ሃገራት ተመክሮ ምናልባት እግሪ መንገድና ክንሪኦ ኣብ ሩዋንዳ ምናልባት ምስ ወደቐት መንግስቲ ንዑስ ካልእ መንግስቲ ስለ ዝመፀ እሱ ኣዋሃይዱ መድረክ ፈጢሩ ክንብል ንኽእል ንኸውን ኣብ ኤርትራ ከምዚ ዓይነት ተስፋታት ንሪኦ የለን እንተወዲቑስ መን እዩ ዘዋሃድ ልክዕ ከምዚ ብሶርያ ብሶርያ ስለ ዘይፀንሐ ወዲቑ እቲ ዝመፀ ሓይሊ ከምኡ ዓይነት ባይታ ክፈጥር ይኽእል ድዩ ሕጂ ኣብ ኤርትራ ከመይ መን እዩ ከዋሃዶ ዝኽእል ሕጂ መጀመርያ ናብ ምውዳቕ ናይቲ ስርዓት እሞ ንዝለል ምክንያቱ ኣይወደቐን ስርዓት እዚ ካይወደቐ ከሎ ከሰጋግረና ይኽእል ዶ ሃገራዊ ዕርቂ ኢልና መጀመርያ ንዛረብ እሱ ስለ ዝኾነ ከዓ ኣድላይነት ናይ መንግስቲ ኣገዳሲ እዩ ኣይ ናይቲ መንግስቲ ብዘይ የገድስ ምክንያቱ እቲ መሰጋገሪ ኣገባብ ንብሎ ዘለና ሕጋውነት ክህልዎ ብቕዓት ናይ ምግባር ክህልዎ ናይ መንግስቲ ደገፍ ክህልዎ ኣለዎ መሰረቱ ናይ መንግስቲ ደገፍ ወይ ብመንግስቲ ዝቆመ ክኸውን ኣለዎ
ስለምንታይ ንዝብል ሕቶ ካብ ቁጠባዊ ገንዘባዊ ኣገዳስነት ማለት እዩ ግን ካብ መንግስቲ ክትብል ከለኻስ ካብ ኣብ ኤርትራ ዘሎ ካብ ስርዓት ኢሳያስ ክንፅበ ንኽእል ከምዚ ዓይነት ማለት ኣብ ክውንነት ሕጂ ኣብ ክውንነት ካለ ነገር እንዲ ፅንሕላ ክንመፅና ነቲ ክውንነት እቲ ሕቶ ግን ዝብለካ ዘለኹ ተቀዳዲምና መስርሕ ሃገራዊ ዕርቂ ወይ መሳርሒ ንምውዳቕ ናይዚ ስርዓት ይኹን ወይ ከዓ ድሕሪ ስርዓት ምስ ወደቐ ጥራሕ ኣይኮናን ክንብሎ ዘለና እዚ ስርዓት ከመይ ኢሉ ምስ ወደቐ ኢና ሃገራዊ ዕርቂ ኢና ክንዛረብ ስለዚ ክንዲ ገቦ ተገቲሩ እንከሎ ስርዓት ኣብ ቅድሜና ነቲ ስርዓት ከምዘየሎ ሓሲብና ክንዛረብ ክውንነታዊ ይኮነ ነቲ ቅድሜና ተገቲሩ ዘሎ ስርዓት ከመይ ጌርና ኢንጌጅ ንገብሮ እውን ክንሓስብ ክንክእል ኣለና ሩል ኣውት ክንገብሮ የብልና ከም ዝበልኩ ቀዲመ ሓንሳእ ጠሊብና ዝሰምዕ ስርዓት ነይሩ እንተዝኸውን ብመሰረቱ ኣብ ደረጃ እዚ ኣይመውደቐና ስለዚ ከም ክፋል ናይ ምቅዋምና ነዚ ጭፍለቓ ሃገራዊ ዕርቂ ምጥላቡን ክንገብሮ ንኽእል ኢና ሃገራዊ ዕርቂ ምጥላብ ክብል እንከለኹ ግን እንኮላይ ምስቲ ስርዓት እንኮላይ ምስ ፕሬዚደንት ኢሳያስ ዝመርሖ መንግስቲ እየ ዝብለካ ዘሎ ኣብዚ ፈሪና ሓፊርና ንኸዶ ክኸውን የብሉን ፕሬዚደንት ኢሳያስ ኤርትራዊ እዩ እቶም ኣብ ልዕሊ ኤርትራውያን በደል ዝፍፅሙ ዘለዉ ኣብ ትሕቲ ስርዓቱ ኩላቶም ኤርትራውያን እዮም ኤርትራውያን ብምዃኖም ከዓ ኣብዚ መስርሕ ንድሎ ዘለና መስርሕ ማለት እዩ ኢንቪዥን ክንገብሮም ክንክእል ኣለና ኢንቪዥን ንገብሮም እንተዘየሊና ግን ናይ ብሓቂ መንፈስ ናይ ሃገራዊ ዕርቂ ኣይሓደረናን ወይ ከዓ ኣይሓቆፍናዮን ማለት እዩ እዚኣ ከዓ ክንሰግራ ጥራሕ እዩ ዘለና ምስ ነብስና ተመራሚርና ነብስና ሓቲትና ይቕረ ባህልቲ ንስለ ድሕነት ህዝብና ንስለ ምውሓስ መፃኢና ይቕረ ባህልቲ ክንከውን ኣለና ብመጀመርያ ንነብስና ይቕረ ክንብል ካብኡ ጀሚርና ከዓ ኦኬ ፈቃደኛ እንተኮይኑ ብሉው እንተኮይኑ ንክንብል እዚ ክብል እንከለኹ ስለምንታይ እቲ መንግስቲ ዘድልየካ ኣይ ናይ መንግስቲ ብዘየገድስ ዘሎ መንግስቲ ክኸውን ይኽእል ፅባሕ ዝመፅእ መንግስቲ ክኸውን ይኽእል መንግስቲ ዘቆሞ ክኸውን ኣለዎ እቲ ትካላት ናይ ዕርቂ ምክንያቱ መስርሕ ሃገራዊ ዕርቂ ክፋል ናይ ኣሰጋጋሪ ፍትሒ እንድዩ ወይ ከዓ ትራንዚሽናል ጃስቲስ ዝበሃል እንድዩ ሕጂ እቲ ኣሰጋጋሪ ፍትሒ ሓደ መሓውር ናይ መንግስቲ እዩ ፍርዳዊ ኣካል ንብሎ ወይ ፍትሓዊ ኣካል ንብሎ ሓደ ምሽ ፈፃሚ ኣካል ሓጋጋ ኣካል ፍርዳዊ ኣካል ዝበሃል ኣሎ ኣብ ዝኾነ ዴሞክራሲያዊ ስርዓታት እዚ ስርዓት ኣሰጋጋሪ ፍትሒ ንብሎ ስርዓት ወይ ከዓ ትራንዚሽናል ጃስቲስ ንብሎ ኣብ ውሽጡ እዩ ዝካየድ እዚ መስርሕ ሃገራዊ ዕርቂ ስለዝኾነ ድማ እቲ ዘሎ መንግስቲ ዘቆሞ እቲ ዘሎ መንግስቲ ከዓ እዚ ክኸውን ይኽእል ፅባሕ ዝመፅእ መንግስቲ ክኸውን ይኽእል ብኸመይ መፅኡ ብዘየገድስ ወይ መን ተኺልዎ ኣሎ ብዘየገድስ ሕጂ ስለምንታይ የድልዮ ናይ መንግስቲ ደገፍ ወይ ብመንግስቲ ክቀውም እንተኢልካ ፋይናንስያዊ ኒድስ ኣለዎ እቲ ኮሚሽን እቲ ስርዓት ኣሰጋጋሪ ፍትሒ ይኹን እቲ ኣብ ፅላል ናይ ስርዓት ኣሰጋጋሪ ፍትሒ ዝቀውም ናይ ሃገራዊ ዕርቂ ኮሚሽን ድዩ ኮሚቴ ድዩ እንታይ ንብሎ ብዘየገድስ ባጀት ክህልዎ ኣለዎ መሳለጥያታት ክህልዎ ኣለዎ ካብ ዝስርሓሉ ህንፃ ጀሚርካ ክሳብ ዘካይዶም መስርሓት ፀጥታ ክህልዎ ኣለዎ እቲ ዘካይዶ መስርሕ ምክንያቱ ምስ ህዝቢ ክራኸብ እንተኮይኑ እቲ ምስ ህዝቢ ዝራኸበሉ ኣዳራሻት ይኹን ዓድታት ይኹን ካልእ ውሕስ ክኸውን ኣለዎ እቲ ፕሮሰስ ውሕስ ጥራሕ ዘይኮነ እቲ ኣብ ዕፁ ማዕፆ ኮይኑ ዝሓስብ ዝመራመር እዚ ዝሕሸና ኢሉ ዘውርድ ዘደይ ኮሚቴ እውን ትካላቱ ውሕስ ክኸውን ኣለዎ እቶም ውልቀ ኮሚሽነራት ወይ ተን ውልቀ ኮሚሽነራት ከዓ ውሕስ ክኸውን ኣለዎ ምኻዶምን ምምፅኦምን መስርሕ ተወዲኡ እቲ ኮሚሽን ዝህቦም ሬኮመንዴሽንስ ሕጋዊ ሰብነት ክህልዎም ሕጋዊ ሓይሊ
ክህልዎም ደገፍ ናይ መንግስቲ ክህልዎም ኣለዎ እቲ መንግስቲ የስ ሕራይ ተቐቢለኩም ኣለዎ ከተግብሮም እየ ወይ ከዓ ኣተግባሪ ናይዚ መስርሕ እዚ ክብል ክኽእል ኣለዎ ክትከሉ ዘለዎም ትካላት ኣለዎ መስርሕ ጥራሕ ኣይኮነን ክትከሉ ዘለዎም ትካላት ኣለዎ ፖለቲካውን ሕጋውን ትካላት ንዕኦም ዘተግብሮም ከዓ እቲ መንግስቲ እዩ ክቕይድዎ ዘለዎም ነቲ መንግስቲ ተገምጢሎም ዝቕይድዎ ትካላት እዮም እዚኣቶም መንግስቲ እንተዘይብልካ መን ይከቕሞም ከመይ ገይሮም እዮም ክትግበሩ እዞም ኩሎም ሬኮመንዴሽንስ እዚ ሕጂ ኩላትና ተሰማሚዕና ክንኣትዎ ዘለና መስርሕ እንታይ እዩ እዚ ስርዓት ምስግጋር ኣሰጋጋሪ ፍትሒ ምሽ ንብሎ ኣለና ምስኡ ተተሓሒዙ ዝመፅእ ፖለቲካዊ ምስግጋር ክህሉ ክኽእል ኣለዎ መስርሕ ሃገራዊ ዕርቂ ፖለቲካዊ ምስግጋር ዘየውሕስ እንተኮይኑ ተሓፂብካ ናብ ጭቃ እዩ እንታይ ማለት እዩ ፖለቲካዊ ምስግጋር ንፅርታት ኮነና እንታይ ፅቡቅ ፖለቲካዊ ምስግጋር ሕጂ እንታይ እዩ ናይ ሰባት ምስግጋር ኣይኮንኩን ዝብል ዘለኹ ወይ ከም ቅድመ ኩነት ናይ ሰባት ምስግጋር ኣይኮንኩን ዝብል ዘለኹ ግን ናይ ግዝኣተ ሕጊ ምስግጋር ማለት እዩ ፖለቲካና ብሕጊ ዝግዛእ ብሕጊ ዝገዝእ ዘይኮነ ብሕጊ ዝግዛእ ስርዓት ክኸውን ኣለዎ ብሕጊ ዝግዛእ ክብል እንከለኹ ተሳታፍነት ናይ ህዝቢ ዘውሕስ ድልየት ናይ ህዝቢ ዘተግብር መሰላት ናይ ህዝቢ ዝሕሉ ህዝብን ከም ተገዛእቲ ማለት እዩ ከም ተመራሕቲ ማለት እዩ ህዝብን መንግስትን መራሕን ተመራሕን ዘሎ ዝምድና ዝቕይስ ኮምፓክት ዘለዎ ስርዓት ክህሉ ኣለዎ እቲ ስርዓት እቲ ብምርጫ ይክኸውን እቲ ምርጫ መራሕቲ ህግደፍ ክሳተፍዎ ድዮም ኣይሳተፍዎን ኣገን ኣነ ይኮንኩን ዝውስኖ ወይ ከዓ ንስኻ ወይ ካልእ ኣብ ስምዒት ኣትዩ ይኮነን ዝውስኖ እቲ መስርሕ ዝፈጥሮ ቅድመ ኩነታትን ኣገባባትን እዩ እቲ መስርሕ የስ ይቕረ ድሕሪ ምባሃልና ፕረዚደንት ኢሳያስ ወይ ካልእ መራሒ ህግደፍ ወይ ኣዛዚ ሰራዊት ክሳተፍ መሰል ኣለዎ ኢሉ እንተሓጊጉ እቲ መስርሕ ህዝቢ ከዓ እንተተሰማሚዑሉ ድሕሪ በዚ መስርሕ እዚ ምስግጋርና ዝግበር ምርጫ እዚ ሰብ እዚ ወይ ታ ሰብ እቲኣ ክሳተፉ ይኽእሉ እዮም ክወዳደሩ ይኽእሉ እዮም እቲ ሕጊ ዝጠልቦ ቅድመ ኩነታት ክሳብ ዘማልኡ እዚ ትብሎ ዘለካ ኣርእስቲ ምናልባት ኣብ ቲዮሪ ጥዑም ድመስል ኣብ ግብሪ ግን ንብዙሕ ሰብ ንኣብነት ኢሳያስ ኣፈወርቂ ፅባሕ ንጎ ብገለ ምክንያት ተኣልዩ ካብ ስልጣን እንደገና ድሓን ናይ ዕርቂ መስርሕ ፈቒድሉ ኣብ ፖለቲካዊ ንጥፈታት ናይ ኤርትራ ክሳተፍ ይኽእል እዩ ንብዙሕ ሰብ ኦፈንድ ከም ዝገብሮ ርዳእኒ እንድዩ ሃገራዊ ዕርቂ ንብዙሕ እዋናት ኣልዒልካ ኢኻ ፕሮፌሰር ዓወት እስከ ብዝተፈላለዩ ኤርትራውያን ዝተፈላለዩ ፖለቲካዊ ኣረኣያ ዘለዎም ኣብ ዝተፈላለየ መድረክ ዝርከቡ ምስ ኣልዓልካዮ ከመይ ተቐባልነት ይረክብ ሃገራዊ ዕርቂ ክትብሎ ከለካ ብመጀመርያ ናብታ ኣቐዲምካ ዘምፃኻ ነጥቢ ኣፀቢቑ ይርዳእኒ ኣብ ቲዮሪ ጥዑም ይመስል ክትዛረበሉ ቀሊል እዩ ኣብ ምትግባሩ ቀሊል እንተዝኸውን ቀደም ተገብረ እዚ ክብል እንከለኹ ከዓ ኣብ ውሽጢ ሕልና ይኹን ኣእምሮይ ቃንዛ ናይ ግዳያት ዓበይቲ እዮም ኣቕሊለ ኣይኮንኩን ዝርኦም ከምዚ ክብል እንከለኹ ከዓ ንዕኦም ኣይተሓዙለይ እንዳበልክ እየ ተበዲልኩም እንከለኹም ከምዚ ይብል ኣለኹ ከምዚ ኣቕሊለይ ይዛረበሉ ዘለኹ ኮይኑ ካይስማዓኩሞ እቲ ቃንዛኹም እቲ በደልኩም እቲ ምረትኩም እቲ ዝሓለፍኩሞ ተሓልፍዎ ዘለኹም መስገደል ረሲዐዮ ስሒተዮ ኣይኮነን ስለዚ ነቶም ግዳያት ነቶም ኣደራዕ ናይዚ ስርዓት ብቐጥታ ኩላትና ግዳያት እንዲና ግን ብቐጥታ ተሰኪሞሞ ዘለው ግዳያት ብመጀመርያ ኣይተሓዙለይ እንዳበልኩ እየ ኣብ ውሽጠይ ዝዛረብ ካብኡ ዝሓይሽ ኣማራፂ ከዓ ስለ ዘይብልና ጥራሕ እዩ ከምኡ ዘድልየና ከዓ ንዓኹም ማእከልን ቅድሚትን ብምስራሕ እዩ ናትኩም ተመክሮ ከም
ናይ ሰሜን ኮኸብ ኮይኑ ንኻይኑ ደግሞ ንስኻትኩም ብማቴሪያል ይኹን ብሞራል ትድበስሉ ኩነታት ንምፍጣር ቀሊል እንተዝኸውን ቀደም ተገብረ ስለዝኾነ ድማ ኣነ ንልዕሊ 15 ዓመት ዝኸውን አንገረሪ ኢለሉ ኣነ ስለዝበልኩ ኣነ ነይረ ቀዳማይ ወይ ከዓ ኣነ ልዕሊ ኩሉ ዝበልኩ ንኽብል ኢለ ይኾንኩን ቅድመይ ብዙሓት ሰባት ፈቲኖም ሕጂ እውን ብዙሓት ሰባት ይብሉ ኣለዉ እንታይ መረዳእታና ናይ ሓባር መረዳእታ ኣለና ዲ ብዛዕባ ሃገራዊ ዕርቂ ፖለቲካዊ ዕርቂ ዲና ንዛረብ ዘለና ወይስ ዓሚቑን ሰፊሕን ሃገራዊ ዕርቂ ዲና ንዛረብ ዘለና እዚ ካልእ ኣርእስቲ እዩ ግን ብዛዕባ ዕርቂ ዝዛረብ ውሑድ ኣይኮነን ዝተዛረበ ውሑድ ኣይኮነን ሕጂ እውን ዝዛረብ ዘሎ ውሑድ ኣይኮነን እወታ ኣገዳሲት ነጥቢ ዝበልካኒ ነይራ ከመይ ክትዛራረብ ከለካ ብዝሓለፈ ልዕሊ 10 ዓመት ትዛረብ ካሉሲ ከመይ ይቕበሉካ ነይሮም ዝተፈላለዩ ሰባት ዝገርመካ እንኮላይ ኣብ ውሽጢ እቲ ስርዓት ዘለዉ ሰባት እዮም ዝዛረቦም ዝነበርኩ ኣብ ውሽጢ ዓዲ ዘለዉ ጥራሕ ዘይኮነስ ኣብ ውሽጢ ስርዓት ዘለዉ መጀመርያ ስምባደ ነይሩ ናይ ኩላቶም ግን ፅን ኢሎም ምስምዖም እዚኣቶም ቀለልቲ ሰባት ኣይኮኑን ዓበይቲ ብዕድመ ይኹን ብተመክሮ ይኹን ብትምህርቲ ሲ ልዕለይን ካለን እዮም ፅን ኢሎም ሰሚዖምኒ ኣበይ ረኺበዮም መን እዮም ብዘየገድስ ፅን ኢሎም ምስ ሰምዑኒ ፖለቲካዊ ዕርቂ ይብል ከም ዘየለኹ ተረዲእዎም ስምባደ እዩ ነይሩ ናይ ኩላቶም ምዚኣቶምን ምስቲኣቶምን ዝብል ባህርያዊ ዝኾነ ስምባደ እቲ ሎጂካዊ ወይ ከዓ ስነሞገታዊ መቐፀልቱ ግን ምስ መንደኣ እዩ ምስ መንደኣ ክንዕራ ምስ መንደኣ ኮፍ ክንብል ዝተበዳደለ ሓድሕዱ ዝተበዳደለ ኮይ ዝዕራ ኣነ ንስኻ እንዳ ማንኤል ኣበይ ተበዳዲልና እንታይ ዕርቂ የድልየና ኣነ ንስኻን ቀስ ብቐስ ኩላቶም ተረዲኣቶም ዛነጥብ እዚኣ እታ ናትና ቁስሊ እታ ናትና ቂምታ እታ ናትና ፍርሂ ምክንያቱ እቲ በዳሊ እውን ፍርሂ ኣለዎ ፍርሂ ጥራሕ ግን ኣይኮነን ዘለዎ ዓቕሚ እውን እዩ ዘለዎ ነብሱ ናይ ምክልኻል ዓቕሙ ሕጂ ዝሓየለ እዩ እቲ በዳሊ ዘሎ ብዚ እዋን እዚ ስለዚ እቲ ቂም እቲ ሕማቕ ስምዒት እቲ ፍርሂ ንኩሉ ተቆፃፂርና ንኩሉ ሕድገት ጌርና ንቅድሚት ክንስጉም እንተኮይና ሓድሕድና ጥራሕ ኢና ክንዛረብ ዘለና ዝብል ነጥቢ ብሙሉኣቶም ዝተዛረብክዎም ሃይማኖታውያን ይኹኑ ፖለቲካውያን ይኹኑ ምሁራት መራሕቲ ተሰማሚዖም ላ ዛ ነጥቢ ከም ስነ ሓሳብ ክትሰማማዓሉን ከም ተግባር ከተተግብሮን ግን ዝተፈላለየ ነገራት ሕጂ ኣብቲ ተግባር ኩላትና ዛሕቲልና ኣብቲ ተግባር ንኻይነ ተግብሮ ከዓ ናይ ፖለቲካ ህቦብላታት ባዕልና ዝፈጠርናዮምን ካብ ቁፅፅርና ወፃኢ ዝኾኑን የማነ ፀጋም ከብሉና ፀኒሖም ኣለዉ ክሳብ ሕጂ ኣብ ዝሓለፈ 10 ገለ ዓመታት ብዛዕባ ሃገራዊ ዕርቂ ዝተዛረብኩሉ እዋን ግን ኣብ መወዳእቱ ኩሉ ዝተዛረብኮ ብዛዕባ ሃገራዊ ዕርቂ ምስ ቅሬተኦም ተቐቢሎሞ ሓንቲ ምናልባት ብጣዕሚ ልበይ ዝተንከፈትኒ ንሓንቲ ወላዲት መልእኽቲ ሰዲደላ ውሉዳታ ዝተበደለት እያ ብውሉዳታ ዝተበደለት እያ እቲ ስርዓት ንውሉዳታ ዝበደላ ኣደያ ብጓላ ገይረ የቕረታ ሕተትለይ ጓላ ስለ ዝፈልጣ እዚ ዝብል ዘለኹ እቲ ቃንዛ እቲ በደል ነፂ ገይረ ሲዐ የብልኩምን ኢለ ኣይኮንኩን እቲ ግብረ መልሲ ብዝተፈላለየ መንገዲ ረኺበ እያ እንታይ ኣማራፂ ከለና ካባት ዓቢ መልሲ የለን እቲ ዝተበደለ ኣማራፂ የብልናን እሞ ኣንታ በዳሊ ንዓ ሕድገት ግበር ካብ ብባል ንላዕሊ ካልእ ተዓቢ መልሲ የለን ናይ ኩላቶም መልሲ ከዓ እሰያ ነይራ እሱ ሕጂ ተስፋ የውህበኒ ንዓይ ክኸውን ይኽእል ዶ ንዝብል ሕቶ ክንፅዕረሉ ኣለና
كيتحللنا كنصعرلو ኣለና كسب اتي بدالاي يس እዚኣ መዋፅኦ ክትኮነና ትኽእል እያ ኢሉ ዝሓስብ ምክንያቱ ኣብ መወዳእቱ እንታይ እዩ እቲ በዳላይ እውን ልምት ኣለዎ ወላ እቲ በዳላይ እውን በዓል ዕጫ እዩ ስቴክ ሆልደር እዩ ኣብ ኩሉውን መፃና ናይ ዝሃገር መፃኢና ውሑስ ንክኸውን ግን ንስኻ ሕድገት ግበር ግዳይ ሕድገት ይገብር ኣሎ ክንብል ኣለና ወግሐ ፀብሐ መረዳእታና ክዓሙቕ ክኽእል ኣለዎ እቲ በዳሊ ከዓ ፈትዩ ዘይኮነ እንኮላይ ተገዲዱ ዝኣትወሉ መስርሕ ክንገብር ክንክእል ኣለና እስከ ምናልባት ቀሊል ኣይኮነን ፍጹም ክትሓስቦ ከለካ ብፍላይ ከምዚ ዘለዓልካዮ ዝተበደለ ብቐረባ ማለት ስጋብ ህይወት ናይ ኣባላት ስድራ ዝሰኣነሰብ ከም ዝዋዛ ምሲልካ ዕርቂ ጌርና ትብሎ ከለካ ዳርጋ ናፃ ግደፎም ነቶም ዝበደሉ እዩ ዝመስል ወላ ከኹም ተዘይኮነ ግን ኣብነታት ክኾነና እስከ ከምዚ ሃገራዊ ዕርቂ እቲ መንግስቲ ኣብ ስልጣን ኮሎስ ሕራይ ንበደል ሕራይ ንዝኣመነ ምናልባት ንፈልጦ ዝያዳ ከተብርሃለይ ትኽእል ትኸውን ኢኻ ናይ ደቡብ ኣፍሪቃ እዩ ከመይ ዕውት ነይሩ ከመይ ዕውትን ድሓን እንድዕንዑ ገዲፍካ ካልእ ኢኻ ናይ ሩዋንዳ እያ ሩዋንዳ ግን እቲ መንግስቲ ምስ ወደቐት ዝመፀ መንግስቲ ከምቲ ሓንቲ ወይ ዝጠቐስካዮ ንሱ እዩ ትዕድል እቲ ባይታ ፈጢርዎ ሕጂ ዘን ክልተ ሃገራት ከም ኣብነት ወሲድና ዕውት ዶ ነይሩ እቲ ናይ ሃገራዊ ዕርቂ መስርሕ ኣብ ዘን ክልተ ሃገራት ምናልባት ተስፋ ተኾነ ነቲ ዘውፅኦ ዕላማ ኣተግቢሩ ዕውት እዩ ነይሩ ሕጂ እንታይ እዩ ነቲ ዘውፅኦ ዕላማታት ንብል ናብቲ ነፍሲ ወከፍ ዘን ሃገራት ዝነበረኦ ኩነታትን ሃገራዊ ዕርቂ ንክጠልባ ዝገበረን መስገድላት ኣብ ግምት ከነእቱ ኣለና እንታይ ንክገብራየን ከ እቲ መስርሕቲ ተኸቲለኖ ማዕረ ክንደይ ፍታሕ ንከምፃእ ሕጂ ንኣብነት ናይ ደቡብ ኣፍሪቃ ንመለስ ሓደ ካብቶም ዕውታት ተባሂሉ ዝረበሉ ብማዕሪኡ ከዓ ከምዘይ ዕውት ተባሂሉ ዝውቀሰሉ መስርሕ ልዕሊ ናይ ሩዋንዳ ማለት እዩ እስከ ምናልባት ብሕፅር ዝበለ እንታይ ይዕውት ዝገብሮ እንታይ ከዘይዕውት ዝገብሮ ከም ተመክሮ ክንፈልጦ ብናተይ ኣናበባ ዕውት እዩ ነይሩ ክብለካ ኣለኹ ስለምንታይ ንዝብል ሕቶ እቲ ኣንፃር ኣፓርታይድ እቲ ናይ ፃዓዱ ዕብለላ ዝዋጋእ ዝነበረ ሓይሊ እንዳሓየለ ይመፅእ ነይሩ እቲ ናይ ኣፓርታይድ ስርዓት ዝመርሕ ዝነበረ ናይ ፃዓዱ ሓይሊ ከዓ እንዳተዳኸመ ይመፅእ ነይሩ ሕጂ እቶም ኣንፃር ናይ ፃዓዱ ዕብለላ ዝቃለሱ ዝነበሩ ዓጠምጠም ከብልዎ ነቲ ስርዓት ኣብ ዝቐረብሉ እቲ ኣብቲ ነቲ ስርዓት ዝመርሕ ዝነበረ ከዓ ዓጠምጠም ይብል ከም ዘሎ ተራእይዎ ካብ መወዳእታ 80ታት መጀመርታ 90ታት ዝነበረ ሃዋህዮ ዝነግረካ ዘለኹ ኩላቶም ሽዑ መጀመርያ ነዚ ዘኽእል ኣብ ናይ ኣፍሪካን ናሽናል ኮንግረስ ኣብ ANC ናይ ፍሪደም ቻርተር 1950 ድዩ 52 ዝኣወጅዎ ፍሪደም ቻርተር ነይሩ ንዕርቂ ዘኽእል ዓንዲ ወይ መትከል እሱ እንታይ እዩ ጻዕዳ ኩን ጸሊም ኩን ኤሽያዊ ኩን ብዘይገድስ ደቡብ ኣፍሪቃ ናይ ኩሎም ነበርታ እያ ዝብል እዩ ሕጂ እቲ ጭፍለቃይ ዳ ዝቃወም ነይሩ እምበር ጻዕዳ ክትህሉ የብልካን ወይ ከዓ ኤሽያዊ ካውፃእ ኣይኮነን ዝብል ነይሩ እቲ ናይ ANC ቃልሲ ኣብ መወዳእታ 80ታት 90ታት ከዓ ANC ዳርጋ ጥላል ኮይኑ ንኩሎም ተቃወምቲ ኣኪቦም ነይሩ ANC ዳርጋ ልፍንቲ ኮይኑ ክንብል ንኽእል ኢና ኮኦሊሽን ኮይኑ ክንብል ንኽእል ኢና ስለዚ እዚ መትከል እዚ ናይ ANC ምሽ ኣሎ በቲ ሓደ ወገን በቲ ካልእ ወገን ከዓ እንታይ ነይሩ እቲ ናይ ጻዓዱ ናይ ኣፓርታይድ መራሕቲ ናይ ጻዓዱ ዕብላለ ዘኽኣለ ናይ ጻዓዱ ስምረት ፈጋዕጋዕ ክብል ጀሚሩ እቲ ዩኒቲ ናይ ዋይት ማይኖሪቲ ዩኒቲ ኮንሰንሰስ ዝነበረ ፈጋዕጋዕ ክብል ጀሚሩ ነቲ ዕብላላ ዘኽኣለ ማለት እዩ ሕጂ ክልተ ኣማራፂ ነይሮም እቶም ጨፍላቕቲ ወይ ክሳብ መወዳእታ ምውጋእ ክሳዕሩ ምዃኖም ከዓ the writing was on the wall ከም ዝበሃል
رؤي ينيروتي متاي ويكا نتي زلو كونتات كابو ناي كاي كفأ خلو كدحلولو زخولو هو مفتر بسلامه من قدخا بوليتيكاوي سلطان مسغغار ترايو مالتي እዚ ፖለቲካዊ ስልጣን ምስግጋር ከዓ ANC ካብ ሓንሳታት ኣቢሉ ዝስርሓሉ ዝነበረ መስርሕ እዩ እቲ ዕድል እቲ ምስ ተኸልፈዩ ዕጥቃዊ ቃልሲ ጀሚሩ ANC ኣብ 61-62 እዚ ክልተ ናብ ሓደ መፂ ማለት እዩ ክሳብ መወዳእታ ክንጣፋእ እንተኮይና ሓንቲ ሃገራይ ክትህልወና ነያ ዘለና ቁጠባ ጥዋዕዋዕ ክብል እዩ ዘለና ትሕተ ቅርፂ كداخمي ويكا كبرسي كعنيو بمبال حراي بمسرح حقراو عرقي سلاماو مسغغار نكبر تباهيلو سلاماو مسغغار تغيرو ابزي حجي ازيو عابي عوتي نيرو عابي بوليتيكاوي مخسب يم تغوناطيفوم كلهم دبو افريقاوي اتخبصح زخيل زنبره عنوت كابو وصيام مسو تتح أبز حجي نوح ناي truth and reconciliation سرح نيرو يقرأ مباهال نيرو أبتي ناي truth and reconciliation مسرح زي ما تسو بدلت تباهالوها نبت فردي refers تقبرو نيرو ونكل لاي مالان نو مالان تساتي فيه أبتي ناي فرد بوتا ونكل لاي بوتا أبتي ناي مسرح ناي هاقراو عرقي كساتف فقادنيا بزي مخانو يقريتا كركب اي كالنا نايت مسرح سلازي نا بيت فردي ريفر تغيرو بيت فردي تخاتاتيلو ودو اسيرو ودو فريدو ودو اسو كال نفسو زخالا ارستيو نابتي بقعاتن عقمن تكالاتن نابتي وصيت نايتي تكبار كغبرو انت زخونو انتاي كمو خونو وصيت زبل كال ارست خوستناي مزت تحيز الخيد قطبا وحرنت زبل حتن حجب بزو حسب ناي مريت مدلدال يكون قطباوي مدلدال سلا زي قبر مسرح حقراو عرق ناي دو افريكا كم فشل زوقسو ألو ازي كفيلا وطرح حقنا زلو كسي ويكا وقصاي كفيلا وخبل كله انتايو اتون تصعدو دو افريكاويانون دو افريقاويان تعودنا هنا مو بحيلي كحدقكم انتهلكا يوم نتي ناي هاغراو عرق لوجيك تدمسسو الله نابغونص تملس الله مالتي سلازي بسلاماو منغدي كابتي مريت غبيتو حيز زلو قس اندابلكا بحقن بكومبنسيشن كتملسو يزلكا نتي بقطبا تدقيسو زنبره بقصر بزح زخونه ماجوريتي تصليم دوب افريقا وخا زكحسلون زعبيلون هواهو كتفطرالكا اتي ابايتي يكون كال اغلغلوتات زيركب زنبره باغريسيفلي اغلغلوتات كتبوت كلالكا ابز حجي بعل جوسلوفو زبحلو ناي ANC مرحتي زنبرو ازيو بزغبا زي تصنبله ازيو زدنق ابركوتو غيرو اتقطباو حويت نايت استبدل صلين نزي حج انت عنقيفون تيلكا بلشونا اب زي تدلي بروجكتات زي تدلي عقمسبن ገንዘብን ንዋትን ምፍሳስ ዝኣመሰሉ ምዝ በዓል ጆስሎቮ ጀሚሮሞ ዝነበሩ ንሕውየት ናይቲ ዝተደቕሰ ናይቲ ዝተበደለ ቁጠባዊ ሕውየት ናይቲ ዝተበደለ ከተግብሩ ዝፈተኑ ዓንቂፍዎ ክንብል ንኽእል ኢና ስለዚ ዕዉት እዩ ነይሩ ብዓብዩስ ዕዉት እዩ ነይሩ ክበሃል ይከኣል እዩ ኣይነበረን ንክንብል ኖ ሶሪ ናብታ ካልእቲ ክንሰግር ምናልባት ገጅፍ ክፋል ናይቲ ኣልዒልና ዘለና ሃገራዊ ዕርቂ ናብ ኤርትራ ዝጠመተ ስለዝኾነ ብዙሕ ከይወስድ ዘላ ግዜ ሕፅር ብዝበለ ናይ ሩዋንዳ ከም ተመክሮ ከመይ ክንወስዶ ንኽእል ናይ ሩዋንዳ ከም ናይ ደቡብ ኣፍሪቃ ኣይኮነን እቲ ሃዋሁ ካልእ እዩ
اتي ناي هاجراو عرق اتكبار اكالكا اتي وتهدراو عوت استغونات افحيلي كمزي جالانت وي معرينت ناي كلتيهم وغنات تفطيرو مو حراي كاب حدنا نطافا نتعرى ايكون نيرو حدو خطافا تفتينو صنتت ناي 800 شح زخونو توتسن نتي ناي صنتت اجندا زنطغون استقاومون هوتون زطفؤلو مسرح تخايدو نتي مسرح دو زبله عقاو قالسي اقديمو نيرو ات عقاو قالسي تعويتو ايو سلام ترغاغيصو اب رواندا نزي سلام زرغاغص حيل حجي اتكبار نايز مسرح ارق خا خوينو بزح غيزه the justice of the winner زبحال مسرح الله بزح سبكا نعو نزناي رواندا يقراربو مولو ايكونن كمزنا ابنت اب نورنبرغ استغبره فرداو سنه ايكونن مخنياتو ناي ناتسي مرحتي اب نورنبرغ اكيبوم زكايدو فرداو مسرح ايكونن اب اروشا ناي ترانزيشنال جاستس ميكانيزم ناي رواندا اب اروشا يكايد نيرو بيت مأسرتات ناي رواندا خا بتوم نتي جينوسايد زفصمو غبننياتات تمليو نيرو اتي فتحاوي اغباب اتفرداو اغباب مالتي اب اروشا زكايد زنبره اب تانزانيا زكايد زنبره مسرح ازي زغمتاو خوينو بيت مأسرتات تمليو اتي مسرتاو نتي حزبي زغوانصو اب غونص زاتو بوليتيكاوي يكون علتاو غدايات كا مفتحي كاي ترخبو تنطلطيلو صنيحو نزي فتح كركب نيرو اتي بول كغامن بصوتم زمرحو زنبرو عدش منغستي سلازي اب كندت ناي اروشا ناي ترانزيشنال جاستس ميكانيزم مصباي اوشت حبرتسبنا زي بغاچاچا كورتس وي غاچاچا بروسس تباهيلو زفلت ناي جراسروت ناي مسرتات ناي حبرتسب ناي عرق ناي فتحن اغباب نكتل بمبال اتناي اروشا كونتات انداخده كله ابوشت عدتاتن كتماتاتن كبابيتات ناي كتماتاتن ناي غاچاچا مسرح هايدو زناي غاچاچا مسرح انتايو نتوم زعابيو رينج ليدرز نص ايغبرم نتوم زعابيو قسقستنا تكبرتن اززتن بفرداوي اغباب نكخدو غديفو اتي غوربيتو نزقاتله غوربيت جن اتي تراسب اوشت تحبرتسب تمليسو بت ناي عرقن ناي حق ناي مزرابن ناي حق ناي فردن ناي ريكونسيليشن ناي عرقن اغباب نخخيد تغيرو اذا نخغبر جن اتحده وغن سعيرو نتستسعر وغن كم حيلي كم بوليتيكاون كم وتهدراون حيلي صراريبو ناب ديمقراسيا وي اب وشت رواندا سعيرو وي كا كوبكيبو ناب ديمقراسياوت ريبابليك كونغو تبال حجي شو زاير تبال زنبرت اتيو طرح زيكونه اب زاير ون كايترفه اب ديمقراسياوت ريبابليك كونغو ون كايترفه اغرو انداخده انداتواغو انكلو حجي كساب حجون وطر فطيرو زلو منغو خلتين هاغرات مالتي انداتخايده خلويو حيال ناي صطتا سرعت فطيرو نزناي غچاچا مسرح اكايدو ازي يوخا منغستي زي بولو مسرح هاغراو عرقي خغبر ايتخلني خا زبلني ات منغستي جن الزلوديو اتي صباح زمص بزي يقدس هو جن كلت صباحت بوينت امتينا لنا مالت النا دينا جن نابن تمرايز المغبار كن دغمن دوب افريكا تناي ديكليرك منغستي تداخيمو كسعر مسقربه اب جالانت مساتو خلتيوم جالانت ايكونن عبلالنت مسالونا ANC كاب تتحيزنا نودق عرق نغبر مستغاغر غير صبغت حساب اذا خليت ناي رواندا خا تي RPF ناي كاغام زمرح وتهدراو حيلي مسعره زاوجيو سلاذ ابي ارترا كمزناي ديكليرك منغستي سغا زدكم تقاوم حيلي حيال كوينو بصلال تطرني في مصيو كسع فتفت زبلو
ወይ ከዓ ወታደራዊ ሓይሊ ሃልዩ ኣውዲቑ ንሃገራዊ ዕርቂ ዘምፅእ ክሳብ ዘየለ ግብራውነቱ ከመይ እዩ ዝረኣየካ ስቲል ናባይ ክደግመካ ናብታ ሸንኮለልያ ትመስል ግን ግብራውነት ከመይ እዩ ከምዚ ክትብሎ ይትኽእልን ኢኻ ማለት ጥንቆላ እዩ ዝኸውን ግን ንሕና ከም ዜጋታት ሓላፍነት ኣለና ብመሰረቱ እውን ኣብዚ ደረጃ ዝወዲቕና ዘለና ናይ ዜጋ ሓላፍነት ስለ ዘንጋዕና እዩ ብካልእ ኣዘራርባ ንስኻ ክትፅፋዕ ከለካ ኣነ ስቕ ኢለ እንተጠሚተ ፅባሕ ምስ ተፃፋዕኩ ስለምንታይ ክብል ኣይክእልን እየ ንሕና ግን እንተ ነቲ ስርዓት ደጊፍናዮ እንተ ነቲ ግዳይ ዘይተገደስናሉ ኮይና እንተ እዛ ኣይምልከተንን ክሳብ ኣባይ ዘይበፅሐ ኢልና ናይ ዜጋ ሓላፍነትና ስለ ዝዘንጋዕና ኢና ብመሰረቱ ኣብዚ ደረጃ ዝወዲቕና ካብዚ ናይ ዜጋ ምዝንጋዕ ሓላፍነት ንወፃሉ መንገዲ ከዓ እቲ ሓላፍነት እቲ መንዚዕና ብምውሳድ እዩ ዝኾነ ስርዓት ሎሚ ዘሎ ይኹን ፅባሕ ዝመፅእ መሰልካን ሓላፍነትካን ክምጥወልካ እንተኮይኑ ኣብ ዝመቸኦ እዋን ከዓ ክሕድገካ ይኽእል እዩ ስለዚ እዚ መሰል እዚ ወሲድና እንረጋግፆ ዳ እምበር ፀሊና ተመኒና ለሚና እንረኽቦ ኣይኮነን ስለዚ ከም እዚ መሰልን ሓላፍነትን ናይ ዜጋ ንውሰዶ ሞ እቲ ድምፅና ወሲድና ምስቲ ድምፂ ዝኽፈል ዋጋ ከዓ ክንከፍል ድልዋት ንኹን ኣብዚ ሕጂ ክንጥንቀቕ ኣለና ምክንያቱ ኣነ ንስኻን ኣብ ምቾት ናይ ደገ ኮይና ነቲ ኣብ ውሽጢ ዘሎ ህዝብና ኣደዳ ዝኸፍአ ስቅያት ተነቃልዖ ስለተድምፅ ስለተስምዕ ክንጥንቀቕ ኣለና ግን በብዓቕምና ሓላፍነት ክንስከም እንተኮይና በብዓቕምና በብመንገድና ዝኸፈል ዋጋ ኣሎ ነቲ ዋጋ ክንከፍል ድልዋት ክንከውን ኣለና እቲ ዋጋ ግን ሓድሕድ ንምጥፋእ ዘይኮነ ሓድሕድ ንምትዕራቕን ሓድሕድ ንምሕዋይን ክኸውን ክኽእል ኣለዎ ኣብዚ ሕጂ ኣብ ውሽጢ ሃገርና ዘሎ ህዝብና እቲ ገና ክሳብ ሕጂ ዝኸፍአ ኣዳራዕ ናይዚ ጭፍለቃ ተሰኪሙ ዘሎ ህዝቢ ንሕና ክፋሉ ብምዃንና ንሕና ብኸፊል እውን ናይቲ ኣዳራዕ ተሰከምቲ ብምዃንና ንፈልጦ እኳ እንተኾንና ልዕልና እቲ ገና እቲ ኣዳራዕ ተሰኪሙ ዘሎ ኣብ ውሽጢ ዘሎ ሕብረተሰብና እዩ ንሕና ስቴክ ሆልደርስ ኢና ሰብ ዕጫ ኢና ከም ሰብ ዕጫ መጠን ከዓ እንታይ ይግበርን ከመይ ይግበርን ይምልከተናን እጃምና እውን ከነበርክት ኣለና ቀያሲ ግን ወይ ክንክተሎ ዘለና ግን እቲ ኣብ ውሽጢ ዓድና ዘሎ ክፋል ሕብረተሰብና እዩ ንሱ ከዓ ኣብቲ ስርዓት ዘሎ ይኹን ዓዊሉ ዝዛረብ ዘሎ ይኹን ስቕ ኢሉ ኣብ ውሽጡ ተፃዊርዎ ዘሎ ይኹን ብዘየገድስ ንዚ ሕጂ ዘሎ ዓጊብሉ ዘሎ ሰብ የለን ክልወጥ ዘይደልዮ ነፍሱ ዘኽብር ኤርትራዊ የለን ኢለ ዝኣምን ኣነ ከመይ ገይሩ ይልውጦ ምስኡ ንዘራረበሉ መንገዲ ንፍጠር ሓይልታት ፀጥታን ሓይልታት ምክልኻል ኤርትራ ክሳብ ሕጂ ተኸላኸልቲ ናይቲ ስርዓት ኮይኖም ኣብ ዝባን ህዝቢ ኤርትራ ስላዕ እዮም ኮይኖም ዘለዉ እዚኣቶም ግን ወለድናን ኣሕዋትናን ኣሓትናን ደቅናን እዮም ከም ውልቀ ሰባት ዓፅመ ስጋና እዮም ከም ውልቀ ሰባት እዚ ንሶም ኣባላቱ ዝኾኑ ትካል ግን ዋሕስ ናይቲ ስርዓት እምበር ዋሕስ ህዝብና ኣይኮኑን ዘለዉ ስለዚ ንነፍሲ ወከፎም ከም ዓፅመ ስጋና ብምርኣይ ከመይ ጌርና ኢና እቶም ንሳቶም ኣባላቱ ዝኾኑ ንሳቶም ዝመርሕዎ ትካልን ኣብ ክንዲ ስላዕ ኣብ ልዕሊ ህዝብና ዝኾኑ ዋሕስ ህዝብና ዝኾኑ ኣብ ክንዲ ወንጭፍ ኣብ ርእሲ ህዝብና ዝኾኑ ልጓም ናይቲ ስርዓት ዝኾኑሉ ኩነታት ክንዛረቦምን ከነኽእሎምን ክንክእል ኣለና ኩላትና ከም ህዝቢ ኣብ ደገና ውሽጥን ዘለና ስለዚ ተበላሓትነት የድልዮ ተስፋ ዘይምቑራፅ የድልዮ ነፍሰ ነቐፌታ የድልዮ ይቕረ ናይ ምብሃል መንፈስ የድልዮ ቀሊል ግን ኣይኮነን እንተ ሰሚርና እንተ ሰሪሕናሉ ግን
ካብዚ ዝኸፍአ መስገደላቱን ሰጊርና ኢና ከም ህዝቢ እሞ ክንሰግሮ ንኽእል ኢና ዝብል እምነት ኣለና ኣነ حراي بروفيسور عوت هاجر عرقي مالت جنجف هارستي عميق هارستي بزح مسرح ون كحلف زلو قدام قانون ردوي أنا زلنا حتات ودي الله من الوقت نزا قد أمزيا مذكرت خونو زقولو إلك عبيت نتفتات موداتا كتقمت أنت دليها عدل كبكا أنا بوجني ودي الله يغني لي أرى مانيل مجمرة دقيمة مسكنك نزحب كان نعدل كمون ريدي إيرينا تقبرو زلهم زنقد زيناون تنتاناون تحسوتات يغني لي نعهن بملوكم تقوجله كالو كل حزب إرترا قداين دي جزيان بوتان كير كخطري أخلها كل قداين لومي تشاف لاغ زلو بوتان جزيان كتير له خلاها نرؤس قداي قاليو قداي نايت باراتي قاليو قداي نايتي تفترة هواه بقندو جن أدرع نايزي سمبرات نايزي شفلاء تشكيمهم زلو اتهم أبوهم أديهم حوهم حفتهم ولودهم زسانو قداياتي كمون كساب حجي أبي اللو زي تفلتو تسويرهم بس قدا تسويرهم زلو أب شفشفا أب تورتشر هيوتهم سأنو أزيوم بزحات بقطرة ممكن قمتهم زي نخل أزيوم بزحات قطتا قدايات زخونو أحواتنا حاتن ولدنا لونا نعاتهم نخلتها مغنياتها قريتها حاتهم يدلي حدا أنا كم زيغا سلازي حماقو سلازي سنفكو إيه أبزر جاز ودي نازلنا أنا خمزيجا كلاتنا خمزيجاتات يوتي لوجيكال مقصلتا نايزانت بزيا جن نفسه كفنا لنا جزارسنا على فنت كنوس زي قلنا وحالا فنتنا سلازي توات أنا إن أبزر جابت إحنا زلنا مو أنا يغريتها حتتنا نتاناتي ودكت كلاي هاجراو عركي لك اختزارب كلها كمزي أبايتا زي تمسكوسه هالو لو حلم دور هو يزتعم نزنها طعم طرح سلازي وردكا زبحال كسوني متي كالا أمارات جن يبلنا نتي مسرح مبجسن ناي سمين كخوب كوينم زمرحو بسولان وسيئتو قدامت تربحتن اتهم قدايات كخونو جن اللوام زبل امنتن متكلن ألنا أنا كخوني خازلو اتمسح حقرا وعركي إذا سلازو خوني دفيرة زارب زلوكم بر اتناتكم سكيات اتناتكم كانزا اتناتكم لوس كسارة أنا إيسي وي سلازي رأخو أيكونكم سالساي نمولا حزبنا أوشت هاجر زلون أو وطا زلون أبت سرعات زلون كابت سرعات وطا زلون هاجرنا ببقرب دا تشارارفت خير الله معناته سبا سلازوخانا هاجر زجبرا امن دونغولا روبا كوربا يكونا سبينا حنت هاجر زجبرا اتي نتا هاجر زجبرا سبكا يبرس الله إذا خبرسن كله اتبسلت أنزله زمرحو حزب زمرحو هاجرون أيكلون اتي زكاوم زلو زكاومو سرعات يكون تقايمو تعويتو زمرحو حزب يكون هاجرون أيكلون نزب على زفترنان بخبابينا تفترنا وشتاو قداي حدا خوينو كبابينا خانره كبابينا يناوت يزلو نحنا كفالنا يتنوتينا نزورو دينا زلنا يزورنا دي زلو بزي قدس اسو نفسو خالق بوليتيكاو تنتانا سلازخونه اب عالمنا يكون اب زوبانا زكاير زلو نوت ግን كفالونا معرخ حجي صلونا حمزلو زي كحد اندي كفالو مخنا زي كحد اندي صباح ግን صفيعنا دي كخيد كنقصاصرو نخيل دينا ينخلن اينفلطنينا سرفايف ناي مغبارو تخولنا نخعب ግን كنوصو ناي مخالنا تخولتات نخعب ግን مسرتاتنا خنا دلدل علينا
مسرتاتنا هندلدل انتخوينها إذا زعابي قصلي كنحوي يخون كلالنا بخلا زراربا برستنا حزبنا كوين زولو قصلي كنحوي يخون كلالنا ات برست بمأسارن بمقطقاتن كهون يخيل بمولو عقمي حبرتسب أب وتدرنا مختات كهون يخيل بزح كفالكا أب سدت كرتت مبال كهون يخيل نزي كنت رنفون أب حانات مع الله نايت هاجرن كانوا علون تخوينا مسرتاتنا خندل خلالوا أب كم زعنا الدلدول مسرت غيرناها مس زوبانا كنواسا نخلينا مس إثيوبيا تأتي زولو زي تدلي مفتاتنا بنا سلمنتاي نحنا زلنا تسقاتات نسوم زلوهم تسقاتات سلمنتاي تخافلت زي نخون مسلنا لأولاونتنا الرقاقنا أو حسنا نكلنا مالتي أب سودان زلو نوتي سلمتاي نطفات فتح أمساتي زي نخون كمون أرحقنا خنرئو خلنا أكبابينا زلو أب كندي مستي كيدان مستخالو كيدان مستي ناي مكل خالدو مستي ناي متقعدو تباهيلنا أم فتات رح ننبر بخمسة عينت ناي هاجراو عرق مسرح حالفنا مسرتاتنا أنت أدلدلنا قوسلنا أنت أحوينا حيالات تحفرتن لنفسنا طرح زي كونس نزوبانا ون هاناتي أبركتو قبرتي نزوبانا حيال تحفرين قبرتي قداياتو بعلو زفتح زوبا خنقبر نخلينا كمو نخنقبر أب زوبانا زلو قلولاو نحنا ون أناويتو وي كم معبل كاي قفع عنا خلو كنزورو يكون سرفايف كنقبرو نخنكل مجمريا مسارعنا خدلدلالو مجمريا قسلنا كحول لو بعين بمنصر كمو عينت حويت اميتناها مس قربا بتنازلو زندناتات اب حناصي مسمر كنمصو نخلنا زندنات لنمو قليل ايكونن قليل انت زخون قدم تغبره قليل انت زخون 91 تقادلو حرنتي ارترا سوراو بايتون حزباو غنبار حرنتي ارترا اب كارتون جميرو مو زنبورو زربا اب اسمرا مغبرومو حجي كال هواهو نزارب محلنا قليل ايكونن كبيد معرض زخونها كابانا كبيد سعر يتقلبومو لعل عقمنا جن ايكونن كابز خبدون واقع كفيلنا سجيرنا ينازبل امنتن تاريخاو فلطتنا لنا يغني لي بروفيسور عاود تولده ابا كال اغاطامي تمساسالي عدل كمزي سغا نراخب تحنكون بلاكا يغني لي مانيل بروح مشى